ብሔረሰብ ኢሮብ ጥንታዊ በዓል መስቀል መሰረት ገይሮም ካብ ኩሉ ከባቢታት ትግራይ ፍሉይ ዝኾነ ስነ ስርዓት ንባህላዊ ትሕዝቶኦም ብዘንጸባርቕ መልክዖም ብድምቀት የኽብርዎም ምስ ክርስቲያናዊ እምነቶም እውን የተሓሕዝዎም ኣብ ኢሮብ ንመዓልቲ መስቀል ዘይኸውን የለን መስቀል ቅድሚ ምእታው ዘሎ ሰሙን እፍን ክድን እናተባህለ ይዝቕኒ ተወላዲ ኢሮብ ኣብ ዝሃለወ ይሃሎም በዓል መስቀል ኣብ ትውልዲ ዓዱ ምስ መሓዝቱን ቤተሰቡን ኮይኑ ንምብዓል ብዙሕ ኪሎ ሜትራት ተቋሪጹም ኣብ ባይቶ ዓዱ ይውዕል በዓል መስቀል ኣብ ኢሮብ ኣዝዩ ተናፋቒ ካብ ኩሎም በዓላት ድማ ፍሉይ ክብደት ዝወሃቦ ዓብዪ በዓል እዩ በዓል መስቀል ዝውዕለሉ ወቕቲ ኣብ ጽባሓት መስከረም ስለ ዝኾነ እቲ ወቕቱ እውን ጽባቐን መዓርግን ክላበስ ይሕግዞም ወይዘራዝር ኢሮብ በዓል መስቀል ንምቕባል ነታ መዓልቲ እቲኣ ዘይኸውን ስለ ዘየለም ቤት ዝሓዞ ኩሉ ንምድላው ኣብ ምሽብሻብ ይቕንያም ብፍላይ ጸባን ውፅኢቱን ኣብ ኢሮብ ግዙፍ ግምት እዩ ዝወሃቦም ንመሳርሒኡ ዝኾኑ ኣቑሑ ብደጊኦም ካብ ምግያጽ ሓሊፎም ውሽጣዊ ጽሬቶም እውን ሕልው እዩ እረ ንበዓል መስቀልስ ካብቲ ዝተለመደ ብፍሉይ ንጸባ ኣበሳ ከይጸንሖም ምእንቲ ጽሬቱ ሓልዩ ንክስተን ብምሕጻብን ብማዕጠናን ልቡ እየን ዘጥፍኣሉ ንጸባ ብጽሬት መሓዝ ውሕልና ካብ ምዃን ሓሊፉም ነተን እንስሳ ዘለዎም ክብሪ ዝገልጽሉም ሓደ መዳይ ባህልን እምነትን እውን እዮም ጸባም ሰሰን ክህልወን ጥዕንኡ ዝሓለወን ምእንታን ክኸውን ተሓሲቦም ካብ ቆጽሊ ጋቦን ታሰስ ስራውን ካልኦት እጽዋትን ተቐሚሙ ይድቆስ እሞ ኣቑሑ መሳርሒ ጸባን ውፅኢቱን ኩሉም ብእኡ ይልምጠጥ ሰሙን ካብ ሰሙን ጸባ ማይ ከይተሓወሶም ብጥንቃቐ እናተሓቖነ ጠስሚ ተዋህሊሉም ኣብ መዓልቲ መስቀል ሰብን ከፍትን ብዓበይቲ ዓዲ ገዓሶ ግመሶ እናተባህለ ክልከዩ ይግበር በዓላልቲ ኢሮብ ንጸባን ውፅኢቱን ዝጥቀማሎም ኣቑሑት ብመጋየጽታት ተመላኺዖም ሞያዊ ጥበብ በዓላልቲ ኢሮብ ዓሪፍዎም ንውሕልንአን ክምስክሩም በብደረጃኦም ተሰቒሎም ኣየንኡ ርኢኻም ነየንኡ ከም ትገድፍ ንዓይንኻ ሕውዝውዝ የብሉኻም ካብ ሽክናም ውፅኢት ስፈን ጽርበት ዕንጨይትን ዝተሰርሑ ኮይኖም ብማዕጠናን ጠስምን ላድዮም ዝበሰለ ጸሊም ወይኒ ይመስሉም ናይ ገዛ ባህላዊ መገልገሊ ኣቑሑት ካብ ቆርበት ጤል ዝተሰርሑ እዮም ካብ መትሐዚ ማይ ጀሚሩም ንጸባም መዓርን ጠስምን ዝጥቀሙሎም ውፅኢት ቆርበት ጤል እዮም ንመትሐዚ ማይን ጸባን ዘገልግል ሰዓር ንመትሓዚ መዓር ሓርቢ ንመትሐዚ ጠስሚ ድማ ዕኳት ብምባል ይጽውዕዎም ኣብ ኢሮብ መስቀል ንምብዓል ንክብሪ መስቀል ይገልጽ እዩ ዝበሃል ኩሉም ካብ ምግባር ንድሕሪት ዝበሃል ነገር የለን ሓደ ዓብዪ ከበሬታ ዝወሃቦ በዓል ምግቢ ኢሮብ ገዓት እዩ ኣብ ኣጋ ወጋሕታ መስቀል ኣንስቲ ኢሮብ ሰብኡት ቅድሚ ዓኾኻይ ምባሎም ክገብርኦ ዝግብአን ሓደ ግቡእ ኣሎም ቅድም ዝኾነ ይኹን ተስየን ግዒተን ሰብኡተን ከቑርሳም ካብ ኣዴታተን ዝወረስኦ ንቡር እዩ ንመስቀል ዘለወን ክብረት ኣብ ሰብኡተን ይገልጾም ኣብዛ ዓለት ዘለወን ዘይብሉን ዝበሃል ነገር ኣይፍለጥን ኩሉም ብማዕረ ተሓጒስላ ዝውዕል መዓልቲ እያ ይሮበቶት ኣብ ዝኾነ መዓልቲ ሓቢርካ ዝተረኸበት ኻፊልኻ ምብላዕ ቀንዲ መለለይ ባህሎም እኳ እንተኾነ ኣብ መዓልቲ መስቀል ግና ብዝበለጸም ጸባን ጠስምን ኣብ ኩሉ ስለ ዘይርከብ ዘለዎን ዘይብሉ ምክፋል ንቡር ባህሎም እዮም ድሕርዚ ስዋ ወይ ሜስ ብሓፈሻም ገዛ ዝሓዞ ዓይነት መስተ ክቐርብ ይግበር ገዛ ፍስሓን ሓሴትን ነጊስዎ ይርፍድ ንኣመሉ ሚዛን ጊዜ እናደፍአ እንትኸይድ ድማ እቲ ዋና ትጽቢት ዝግበረሉ ስነ ስርዓት መስቀል ኣኺሉም ናብቲ በዓል ዝካየደሉ መማኸሊ ቦታም ሰብኡትን መናእሰይን ይተኣኻኸቦም ከፍቲ
ከካብ ዘርፈዳሉ ሕዛእቲ ተኣኪበን ነቲ በዓል ከድምቓም ኣብቲ በዓል ክካየደሉ ዝተመረጸ ቦታም ምስ ደቀን ክትጸዋውዓ ይጅምራም ሙሉእ ረፍዱም ከይተራኸባ ስለ ዘርፍዳም ኣምራኾት ልግሲ ኣዴታትን ክረኽባም ትዕንድራም እቲ በዓል ዝያዳ ብፌስታ ክደምቕ ይገብሮኦም ተጋኔን ክሕለባ ይግበር እሞም ጸባ ጸበል መስቀል ስለ ዝኾነም ድሕሪ ስነ ስርዓት ሶላም ኩሉ ንክቃመስ ተሓሊቡ ይቕመጥ ከፍቲ ድሕሪ ምግናየን ነፍሲ ወከፍ ኣቦ ስድራ ሓደ ጤል ወይ በጊዕ ሒዙ ክቐርብ ሕጊ ዓዲ ኢሮብ ይእዝዞም ዘይብሉ ሰብ ግናም ኣይግደድን እቶም ዝቐርቡ ኣጣል ወይ ኣባጊዕ ንዕለተ መስቀል ስዋኤ እዮም ድሕሪዚ ስዋኤ ድማም ከፍቲ ንኻልኣይ ግዜ ጠስሚ ተጣሲመን ናብ ዘርፍዳሉ ሕዛእቲ ክፋነዋ ይግበር ኣብ መበል ካልኣይ ዘሎ ስነ ስርዓት ምጥሳም እውን ንኣንሽቲ ተስታይን ጠለበጊዕን ኣይምልከትን ብባህሊ ዓዲ ኢሮብ በዓል መስቀል ንሰባት ጥራሕ ዘይኮነስ ንከፍቲ እውን መዓልቲ ምርቓን ጽጋብን ኮይኑ ነጊስሎም ይዝውዕል መናእሰይ ለይቲ ድቃሰይ ወስዶምን ለይቲ ከፍቲ ሒዞም ናብ ሕዛእቲ ንምኻድ ብመን ቀደመ ውድድር መሬት ከይወግሖም ሰማይን ናብ ቋመቱ እዮም ዝሓድሩም በረኻ ምሕዳር ደስ ይብለና ነይሩ ምስ ከብቲ ከዓ ቀዲምካ መውሳድ እሞ ናብቲ ሳዕሪ ብሓንሳብ መሳዕሪ እትበልዖም ሰባት ቀዲምካ ናብቲ ቦታ ምእታው ከም ጉብዝነት እዩ ዝሕሰብ ዝነበረ ስለዚ ሃነ ብንእስነተይ ከለኹ ዝዝክሮ ለይትን ከይደቀስና ንሓድር ነርና በዓል መስቀል ባህላዊ በዓል ጥራሕ እንተይኮነስ ቀስ ብቐስ ሃይማኖታዊ መሰረት ብዘለዎ ኣገባብ መልክዕና ሓዘን እናተለመደን ይኸይደሎም ዝሕረድ ሓሪድካም ብሓባር ተኣኪብኻ ዝተረኸበ እኽለማይ ተቓሚስካ ምውዓል ክብሪ መስቀል ንምግላጽ ካብ ዘለዎም ዓሚቕ ሃይማኖታዊ እምነት ከም ዝኾነም ዝኾነ ሰብ ክግምቶ ዝኽእል ነገር እዩ እቲ መለለይ ኣብ መጋግባ ኢሮቦቶት ዝኾነ ስነ ስርዓት ሶላም ኣሰራርሑኦም ፍሉይ መጋርያ ተኣጊዱም ጸፋሕቲ እማን ብስነ ስርዓት ተደርዲሮም ኣብቲ መጋርያ ክረስኑ ይግበር እሞም ናይተን ዝተሓረዳ ጣል ወይ ኣባጊዕ ስጋም በብብልዕቲ ወፂኦም ነፍሲ ወከፍ ኣቦ ስድራም ናይቲ ዝተሓረደ ጤል ወይ በጊዕ ፍርቂ ጎኒ ስጋም በጽሒቱ ብምሕዋስ ኣብቲ ዝረሰነ ጸፋሕቲ እማን እናተገላበጠ ይጥበስ በብብልዕቶም ተጠቢሶም ከከም ዕድሚኡ ናብ ዝተመደበ መኣዲ ቆጽሊ ተነጺፍሉም ክወድቕ ይግበር ኣብ ኢሮብ ዓበይቲ ምኽባር ዓብዪ ግምት ስለ ዝወሃቦም ንኽብረቶም ዝገልጽ ብልዕቲ ሓኸለም ቅድሚያም ናብኦም ይወድቕ ዝኾነ ይኹን ዓይነት ስጋም ብስርዓተ ሶላ እንተዘይኮይኑም ብዝኾነ ዓይነት ኣቕሓም ዝበስል የለን ኩሉም ብሶላ እዩ ዝጥበስ ወላቲ ናይ ውሽጢ መዓናጡን ጨጉራን ከይተረፈም ብዘገርም ጥበብ እንትጠብስዎም ብልሓት ንኢሮቦቶት ጥራሕ ዝተዓደለ ይመስል ገፊሕ መዓንጣን ቀጢን መዓንጣን ገልቢጦም ካብ ኩሉ ዓይነት ኣውፃፂኦም መቲሮም ጨው ሓዊሶም ዝኣኽሎ ክሳብ ዝሕዚ መልእዎሞም ብኽልቲኡ ጫፋት ብበላሕቲ ሽንጣራት ተሰፊዩ ኣብቲ ዝረሰነ እማን እናተገላበጠን ከም ሃገሩ ክበስል ይግበር ድሕሪ ምብሳሉም እናተመተረም እንትቐርበልካም ጣዕሙም ኢድ ይባርኽ ዘብል እዩ ኢሮቦቶት ፍሉይ ናይ ኣመጋግባ ክእለት ዝወነንሎም ኣብ ካልኦት ተጋሩ ዘይተለመደ ብፍሉይ ጥበብ ዝስራሕ ግዕዝም ይበሃል ግዕዝም ፍሉይ ጣዕሚ ዘለዎም በሊዕኻዮ ዘይምኖም ጋሽኦም እንትእንግድሉ ካብቲ ለጋሲ ኢዶም ንላዕሊ መዘና ዘይብሉ ዘኹርዕ ባህላዊ ትሕዝቶኦም ተኻፊሉ ክኸይድ ምስ ጣዕሙም ኣብ ኣንደበቱ ካልእ ለዛ ኣሕዚሉ ዝስኒ እዩ እቲ ስነ ስርዓት ሶላም ዝተወድአም መዛዘሚኡን መወራረዲኡን ጸባ እዩ ድሕሪ ሶላም ዝስተ ጸባም ኩሉም መምስ ዕድሚኡ ዝመጣጠን ተጐጂሉ በብሰለስተ ወይ በብርባዕተ ጓጉይድና ተቐባበሉ ይሰትይዎም እዚ ድማም ኣንጋል ይበሃል ሶላ ተወዲኡም እቲ ዝተረፈ ፍርቂ ጎኒ ስጋም
ኣቦታት ስድራ ነፍሲ ወከፎም በቲ ናይ ባዕሉ ቆርበት ቋጺሮም ነናብ ኣንሽቶም የምርሖም። ኣንሽቲ ኢሮብ ካብ ስነ ስርዓት ሶላ ወፃእየን ዝውዕላ። ኣብ ስነ ስርዓት ሶላም ኣንሽቲ ክሕወሳም ሕጊ ዓዲ ኢሮብ ኣይፈቅድን። ኣብ ሶላ ኣይተሓወሳ ደኣ እምበር ኣብ ናይ ባዕልን ምድብ ግናም ፍስሓን ሃሰይትን እናተቋደሳም ክውዕላም መዓልቲ ለጊስለን እዮም። ምስቲ ቅያ ዘበለ ውሕልነአን ንጠስምን ገዓትን እናስተማቐሮ ይውዕላም። ብወገን ኣንሽቲ እውን ኣብዚ በዓል ኣለዋን የብላን ዝበሃል ነገር ኣይፍለጥን። ደሞ ዘብለን በቃ ኣነ እንድሕር ህሊኒ ባዕለይ ንዕና ባዕልና ንድዕትና ይኣኽለና እናበልና ፀባ እውን ዘብሉ ንፀባ ንህቦ ጠስሙ ዘብሉ ጠስሙ ንህቦ ዘሎ ዘካፍል። ኣብዛ ዕለት እዚኣም ብሓባር ተሓጒሰን ዝውዕላም ብዘይ ቃል ዓለምን ምትሕማይን እዮም። በዓል መስቀል ተባኢሰን ተነይረን ይቕረ ዝበሃላሉም መዓልቲ እዮም። ዓብይ ክብረ በዓል መርዑን ጎራዝን እውን ኣብ በዓል መስቀል ካሊእ ምድብ ኣለወን። ካብነታተን ሕርጭ ወሲደን ግዒተን ከብደን ዝመልኣሉ ጥራሕ ዘይኮነስ ምሕዝነተን ዝገልጻሉ ኣጋጣሚ እውን እዩ። ማይ ዝመስል ቁኖ ተቖኒነን ኣእዳወንን ኣእጋረንን ሒና ተሓኒነን ኣብ ክሳደን ተኹላ ብዝተባሃለ ርቦ ዕንቂ ሓኒቐን ዝዕዘበን ንንእስነተን ዝያዳም ኣዕንቢብዎሎም። እዋን ኣጋግዘ ምስ ኮነም ሰብኡት ካብ ዝወዓልዎ ኣንሽቲ እውን ካብ ዝወዓልኦ በብኣንፈቶም ኣብ ገዛ ይራኸቦም። ኣብቱይ ገዓዝ ይኾን ኣብቱይ ገዓት ይኾን ኣብቱይ ፀባእ ይስተ ድሓር እውን ግድአን ንንሽቲ ግድአን ምሸት ከዓ ከምኡ ሶላ ይግበር። ሰብኡት እውን ብጊዲኦም ንኣንስቲ ከድሩም ንቡር ባህሎም እዮም። ድሕሪ ናይ ኣንስቲ ሶላም ስዋ ወይ ሜስ ዝተረኸበ ተቐሚሱም ድሕሪ ምውራድ ናብቲ ልሙድ ዓመታዊ መእከቢ ኩሉ ተኣኪቡም ሽግ ተወሊዑም ሆዬ እናተባሃለም ናብ ቤተ ክርስቲያን ብምኻድ ሃይማኖታዊ እምነቶም ይገልጹም። እዚ ግናም ንኹሉ ዝገልጽ ኣይኮነን። ከባቢኦም ካብ ቤተ ክርስቲያን ዝረሓቐ እንተኾይኑ ድማ ኣብ ከባቢኦም ተኣኪቦም ሆዬ ይብሉም። ድሕሪ ሆዬ ምባሎም ናይቲ ዕለት ሓጎስ ሙሉእ ንክኸውን ዕድመን ጾታን ከይፈለየም ኩሉም ናብ ጐይላ ይእከብ። እቲ ካብ ዓመት ናብ ዓመት ዝናፍቆ ባህሊ ዓዱ ልቡ እናሃርሃሮም ዜምኡ ብነዊ እንትዝየም ውቅዒት ከበርኡ እንትሃምም ዝሰምዐም ዓሽምኳይዶ ንወዲ ዓዲ ብኣውርኡ መቐረት ባህሉ ዝፈልጥስ ንጋሻ እኳም ቀልቡ ዘሸፍት እዮም። ያው መምጽየ ከዓ በዓል መስቀል ንምኽባር እየ በዓል ትማሊእ ነይሩ ግዕዝም ገዓት መዓር እዚ እንዳተዳለወ እንዳዳላና ውዒና ማለት እዩ። እዚ ናብዚ ከዓ ያው ጐይላ ንኽንፃወት ኢልና መፂና ጾታን ተሓጓስን መን ክንዲ ይረብቶት ወነን ዝናን ዝተዓደለ ህዝቢ ካብ መስቀል ጀሚሩም ሰሙን ሙሉእ ብጐይላን ፌስታን ይቕኒም። ኣብ በዓላ መስቀል ኣብ ኢሮብ እቲ ዝነበሮ ባህላውን ሃይማኖታውን ትሕዝቶ ከይተሸራረፈም ዕምቆቱን ድምቀቱን ሓልዩም ናብ መላእ ዓለም እንድሕር ደኣ ተፋሊጡም ኢሮብ ኣብነት ሱር ሓረግ ባህሊ ኮይናም ምስ ዘለዋ ፍሉይ መልክዓ ምድራዊ ኣቀማምጣም ንጽባቐን ጽባቐ ወሲኻም መናሃርያ በጻሕቲ ሃገር ንክትኸውን ሓደ መዳይ መስርሕ ክኸውን